ሃሌሉያ። ከመይ ቀኒኹም? ደሓን ዶ ቀኒኹም? ገሊኹም ናብዚ ቅድሚት ተትመፁ ፅቡቕ ነይሩ። ድሕሪት ዘለኹም ናብዚ ቅድሚት ምፁ። ናብ ማዕፆ ዕፀዋ ኢኻ። ክብሪ ንጎይታ። ኣሜን። እዛ ገዛ እዮባት እዮም መሊኦማ ዘለዉ ሎማዓንቲ። እዮብ ብእዮብ ኮይና ኣላ። ክብሪ ንጎይታ ይኹን። ኣሜን። ዘይተራኸብና ዝቐነና እንቋዕ ደሓን መጻእኩም። ረቡዕ ጠፊእኩም ዝነበርኩም፣ ካልኦት ኩልኻትኩም እንቋዕ ብሰላም ናብ ቤት እግዚኣብሔር መጻእኩም። ብዙሕ ዝኽየድ፣ ብዙሕ ክፉት ኣፍ ደገታት እዩ ዘሎ ኣብ ኣሜሪካ። መኸዲ ኣይሰኣንን እዩ ማለት እዩ። ስለዚ ወሲንካ ናብ ቤት እግዚኣብሔር፣ ቃል እግዚኣብሔር ክትሰምዕ ምምጻእ፣ ዓቢ ነገር እዩ ማለት እዩ። ኣምላኽ ብጸጋ፣ ናቱ ረዲኡካ፣ ነቲ ቃል ኣምላኽ ናፊቕካ፣ ነቲ ናይ እግዚኣብሔር ነገር ናፊቕካ ክትከይድ ካብ ስጋ ኣይከውንን እዩ። እግዚኣብሔር እንተዘይደጊፉካ፣ እግዚኣብሔር እንተዘይረዲኡካ ኣይከውንን እዩ። እሞ ኣምላኽ ረዲኡና፣ ኣብ ዕድሜና እዚ መዓልቲ ወሲኹ፣ ጥዕናን ሓይልን ሂቡ ኣብ ቤቱ ክንርከብ ቃሉ ክንሰምዕ ስለ ዝረድኣና ክብርን ምስጋናን ንዕኡ ይኹኖ። ኣሜን። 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 ሒዝናዮ ዘለና ትምህርቲ ካብኡ ኢና ክንቅጽል። ኣብቲ ግብረ ሃዋርያት ኢና ዘለና። ቀዳማይ ምዕራፍ ወዲእና፣ ካልኣይ ምዕራፍ እውን ካብ ጥቕሲ 1 ስጋዕ ጥቕሲ 13 ዘሎ ወዲእናዮ። ካብ 14 ጀሚሩ ንደሓር ዘሎ ሕጂ፣ ክንሪኦ ኢና። እቲ ሕጂ ንሪኦ ስብከት ናይ ጴጥሮስ እዩ። ኣብ ታሪኽ ናይ ቤተ ክርስቲያን ድማ እታ መጀመርያ፣ እተሰብከት ስብከት፣ ብሃዋርያ ጴጥሮስ ኣብዚ ምዕራፍ 2 ድሕሪ ምራድ መንፈስ ቅዱስ ካብ ጥቕሲ 14 ጀሚሩ ክሳዕ መወዳእታ ዘሎ፣ ሃዋርያ ጴጥሮስ ዝሰበኾ እዩ። ቅድሚ ናብቲ ዲቴይል ሓደ ብሓደ ናብቲ ዝርዝር ትምህርቲ ናይቲ ጴጥሮስ ዝሰበኾ ስብከት ቅድሚ ምእታውና ግን ኣድላይነት ስብከት፣ ኣድላይነት ምምሃር ሓቂ ማዕረ ክንደይ ከም ዝኾነ ሎም ምሸት ተገንዚብናዮ ክንከይድ ኢና። እቲ ዘመን ክቕየር ከሎ፣ እዚ ሕጂ ዘለናዮ፣ እቲ ናይ ቀደም ትራዲሽናል ዝኾነ፣ ኣመሃህራ፣ እቲ ትራዲሽናል ዝኾነ ማለት እቲ ናይ ቀደም ሃዋርያት ዝገበርዎ ጎይታናን መድሓኒናን የሱስ ክርስቶስ እውን ዝገበሮ ዘመን ክትካእ ከሎ፣ ዘመን ክሓልፍ ከሎ፣ ዝተፈላለየ፣ ጥበባት፣ ዝተፈላለየ ነገራት፣ እናተገብረ ነቲ ትምህርቲ ወንጌል ንምስፋሕ፣ ዝጥቀሙሉ ጥበባት ከም ዘሎ፣ ኢና እናረኣና መጺእና ዘለና። ሎሚ ምሸት ብዛዕባ እቲ ኣድላይነት፣ ናይቲ ትራዲሽናል ዝኾነ ስብከት ሓቂ ወንጌል ማዕረ ክንደይ ኣገዳሲ ምዃኑ፣ ማሕበር ክርስቶስ፣ ቤት ኣምላኽ፣ ማሕበር ጎይታ፣ እቲ ናይ ጎይታ ዝገበሮ ኣካይዳ ከይትገድፎ ኩሉ ግዜ ክትጥንቀቕ ይግባእ እዩ። ዘመን ኣምጽኦ ብዙሕ ነገር ስለ ዝመጽእ፣ ምስቲ ዘመን ኣምጽኦ ኸኣ ቤተ ክርስቲያን ምስኡ ኣይትኸይድን እያ። ምስ ዝነፈሰ ንፋስ ኣይትነፍስን እያ። ብርግጽ ሕጂ ዘለናዮ ዘመን ናይ ቴክኖሎጂ ምዕባለ፣ ዘምጽኦ ዘሎ ብዙሕ ኣብዛ ዓዲ እውን እንድዒብቲ ካልእ ዓድታት ከመይ ከም ዝኾነ ኣብዚ ዘለናዮ ሃገር፣ ተፈቲኑ ኣሎ። ቤተ ክርስቲያን ምኻድ ኣየድልን እዩ። ምኻድ ኣየድልየካን እዩ። ኣብ ገዛኻ ኮይንካ ኩሉ ነገር ክትገብር ትኽእል ኢኻ። በቲ ናይ ቴክኖሎጂ፣ ምስ ሰብ እውን እናተረኣኣኻ፣ ሰባኻይ እውን እናሰበኸ ብኡ ክካየድ ይከኣል እዩ ተባሂሉ ጀሚሮሞ እውን ነይሮም። ግን ፈሪስዎም ክቕጽል ኣይከኣለን ማለት እዩ። እንድሕር ፈቲኖሞ ኸኣ ክደጋግምዎ እዮም ፎር ሹር። ናበይ ገጹ ከም ዝኸይድ ኣይንፈልጥን። እቲ ዜሩ ዜሩ ግን እቲ ናይ መወዳእታ ናይ ጎይታ ግዜ እናቐረበ እቲ ሓሳዊ መሲሕ ከኣ ዝግለጸሉ፣ ንዓለም ኩሉ ክቆጻጸራ ዝኽእል እቲ ሓሳዊ መሲሕ ብሓደ ግዜ ኩሉ ክርከብ ኣይክእልን እዩ። ኣምላኽ ኣይኮነን። ግን ብሓደ ግዜ ናብ ኩሉ ክርከበሉ ዝኽእል መገዲ ከም ዘሎ ግን ንዓና ይረኣየና ኣሎ። ሕጂ መይ ገይሩ በቲ ዘሎ ቴክኖሎጂ ዝኸዶ ዘሎ ኣካይዳ ዓለም እናጸበበት፣ እናጸበበት፣ እናጸበበት እያ ትኸይድ ዘላ ማለት እዩ። ስለዚ ብኡ መገዲ ንኹሉ ክቆጻጸረሉ ዝኽእል ኣፍ ደገታት እናተኸፈተ ከም ዝኾነ ንርኢ ኣለና ማለት እዩ። ግና እዚ ክብል ከለኹ ሕጂ እቲ ናይ ቤተ ክርስቲያን ልሙድ ዝኾነ ሰባት ተኣኪቦም ቃል ኣምላኽ ከምዚ ሕጂ ንገብሮ ዘለና ቃል ኣምላኽ ዝመሃሩሉ፣ ዝዘራረብሉ፣ ዝመዓዓድሉ፣ ዝገሳሰጽሉ፣ ዝጸላለይሉ፣ ፍቕሪ ንሓድሕዶም ብፍቕሪ ዝረኣኣይሉ፣ ምሕረትን ይቕሬታን ንሓድሕዶም ዝገብሩሉ፣ እቲ ናይ ቀደም ትራዲሽናል ዝኾነ ናይ ሃዋርያት ዝነብርዎ ዝነበሩ ናብራ ክንነብር ከለና ግን ንሱ ጥራይ ኣምላኽ ዝሰርዖ ምዃኑ ክንርስዕ የብልናን። ካብኡ ዝወፃእናሉ ግዜ ቤተ ክርስቲያን እናዓበየት ዘይኮነትሲ እናጎደለት፣ እቲ ናብራ ቅድስናን እቲ ናይ ክርስትና ህይወትን ሚዛኑ እናፈኾሰ ዝኸደሉ፣ እቲ ትኽክለኛ ናይ ክርስቶስ ህይወት ኣብ ሰባት ክትሪኦ ዘይትርእየሉ እናኾነ ከም ዝኸይድ ነስተውዕሎ ኣለና ማለት እዩ። መንፈስ ቅዱስ ከ ኣለና እንዲ ይነግረና ማለት እዩ፣ ኣበይ ገጹ ይኸይድ ከም ዘሎ እቲ ኩነታት። ስለዚ ሕጂ በፂሕናዮ ዘለና እቲ ናይ መጀመርያ ቤተ ክርስቲያን ምስ ተመስረተት ንመጀመርያ ተሰብከት ስብከት ኢና ንርኢ ዘለና። መጀመርያ ዝሰበኸ ሰባኻይ ከዓ ሃዋርያ ጴጥሮስ እዩ ሰቢኹ ማለት እዩ። ስለዚ ሎም ምሸት ቅድሚ እቲ ኣብቲ ዲቴይል ዝሰበኾ ኣብቲ ዝርዝር ሓሳብ ስብከት ናይ ጴጥሮስ ምኻድና ኣድላይነት ናይ ስብከት፣ ኣድላይነት ናይ ትምህርቲ ሓቂ ክንርኢ ኢና ማለት እዩ። ኣምላኽ ይመስገን። መጀመርያ ካብ ጥቕሲ 14 ጀሚረ ክሳብ 21 ዘሎ ንጴጥሮስ ነቲ ስብከቱ ዘበገሶ ነገር እንታይ ከም ዝኾነ ኣብኡ ንረክብ ኢና። ኣብ ጥቕሲ 13 ርኢናዮ ኣለና። መንፈስ ቅዱስ ምስ ወረደ እዚኣቶም ሲ ጉዕመሽ ጸጊቦም እዮም ኢሎም ከቃልልዎም ነቲ ዝኸውን ዘሎ ናይ ኣምላኽ ስራሕ ከቆናጽቡ ዝጀመሩ ሰባት ከም ዝነበሩ እሞ ሽዑ ጴጥሮስ ብድድ ኢሉ ምስቶም 11 ደቀ መዛሙርቱ ተሲኡ ክሰብኽ ከም ዝጀመረ። ሕጂ መበል 11 መን እዩ ኮይኑ ዘሎ? ዝሓለፈ ግዜ ይሁዳ የለን፣ 12 ኮይኖም ማለት እዩ። ጴጥሮስ ምስቶም 11 ክብል ከሎ ክንደይ ኮይኖም ኣለዉ? 12 ኮይኖም ኣለዉ። ስለዚ እንታይ ኢለኩም ነይረ ዝሓለፈ? ማትያስ ብምርጫ ሃዋርያት እምበር ብምርጫ ናይ እግዚኣብሔር ኣይኮነን ተመሪጹ ዝብል ሓሳብ ከም ዘሎ ክትሰምዕዎ ትኽእሉ ኢኹም። ብምርጫ ጎይታ ዝተመርጸ፣ ብምርጫ እግዚኣብሔር ተመርጸ ጳውሎስ እዩ መበል 12 ኢሎም ዝዛረቡ ኣለዉ። ክንሪኦ ከለና ግን እታ መጽሓፍ ቅዱስ ከነንብባ ከለና ኣብ 14 ጥቕሲ ጴጥሮስ ምስቶም 11 ሃዋርያት ኦረዲ ተቖጺሩ ኣምላኽ በቲ ልዑላዊ ኣሰራርሕኡ ከምቲ ዘርዚርና ዝረኣናዮ ምምራጽ ናይ ማትያስ ኣብ ናይ ይሁዳ ቦታ ምእታዉ ፍቓድ ኣምላኽ ከም ዝኾነ፣ ናይ እግዚኣብሔር ሓሳብ ከም ዝኾነ፣ እቲ ዝገበርዎ ግብሪ ብመንፈስ ቅዱስ ተመሪሖም ኣብ ትሕቲ ቁጽጽር መንፈስ ቅዱስ ኮይኖም እዮም ንማትያስ መሪጾም ምስቶም 12 ዘእተውዎ። ሽዑን ንሽዑን ምስ ኣተወ ኸዓ እቲ ቃል ኣምላኽ ከም ዝነግረና ጴጥሮስ ምስቶም 11 ኦረዲ ማትያስ ኣብቲ ቁጽሪ ኣትዩ ከም ዝኾነ ምስቶም 12 ሃዋርያት ከም እተቖጽረ እቲ ቃል ይሕብረና ከም ዘሎ ንእግረ መገደይ ጥቕስ ከብለልኩም ይደሊ። ካብ ጥቕሲ 14 ጀሚርና ስጋዕ ጥቕሲ 21 ብሓባር ከነንብቦ እሞ ድሕሪኡ ብዛዕባ ስብከት እንታይ ከም ዝኾነ ክንርኢ ኢና። ሽዑ ጴጥሮስ ምስቶም 11 ተንሲኡ ድምፁ ዓው ኣቢሉ ተዛረቦም ከምዚ ኢሉ፣ "ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ኩልኻትኩምን እዚ ኣባኻትኩም ይፈለጥ፣ ቃለይ ድማ ጽን በሉ። ንመዓልቲ ሳልሰይቲ ሰዓት እያ እሞ ከምዚ ንኣኻትኩም ዝመስለኩም ዘሎ እዚኣቶም ስኹራት ኣይኮኑን። እዚ ግና እቲ ብነቢይ ዮኤል ዝተባህለ እዩ። በተን ዳሕሮት መዓልታት ክኸውን እዩ ይብል ኣምላኽ፣ ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጓብዝኩም ከኣ ራእይ ክርእዩ፣ ኣረገውትኹም እውን ሕልሚ ክሓልሙ እዮም። በተን መዓልታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ፣ ንሳቶም ከኣ ክንበዩ እዮም። ኣነ ድማ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህትን መዓልቲ ጎይታ ኸይመጸት፣ ፀሓይ ናብ ጸልማት ክትልወጥ እያ፣ ወርሒ ኸኣ ናብ ደም ኪኸውን ድማ እዩ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ ይብለና። ክብሪ ንኣምላኽ ይኹን። እዚ ዲቴይል ዝርዝር ሓሳባት ናይዚ ክፍሊ ናይቲ ትምህርቲ በብሓደ እናረኣናዮ ኣብቲ ዝመጽእ ዘሎ ግዜያት ክንቅጽሎ ኢና። ሎም መዓልቲ ግና ብዛዕባ እቲ ከምቲ ዝበልኩኹም ብዛዕባ ስብከት፣ ኣድላይነት ስብከት፣ ኣድላይነት ትምህርቲ ሓቂ እንታይ ከም ዝኾነ ክንርኢ ኢና ማለት እዩ። እዛ ስብከት ናይ ጴጥሮስ ናይ መጀመርያ ስብከት ከም ዝኾነት ነጊረኩም ኣለኹ። ኣብዚ ሒዝናዮ ዘለና ዘመን ቤተ ክርስቲያን ነቲ መልእኽቲ ወንጌል ጎይታና የሱስ ምእንቲ ከተተሓላልፍ እትጥቀመሉ ዘላ ብልሓት ኣቀራርባ ብዙሕ ዝዓይነቱ እዩ። ኣብዚ እዋን እዚ ዘመናውያን ዝኾኑ ሙዚቃታትን መዝሙራትን ድራማታትን ምስ ባህሊ ዝሰማምዑ ኪነ ጥበባት፣ ሳይኮሎጂታት፣ ብዙሕ ዝዓይነቱ ስልትታት እናተጠቕመት ነቲ ወንጌል ከተመሓላልፎ ክትጽዕር ከላ ንርኢ ኣሎና። ካልእ መገድታት እውን ንምስፋሕ ወንጌል ይሰርሕ እዩ ዝበለቶ መገዲ ጌራ ወንጌል ንምዝርጋሕ ማሕበር ኣምላኽ ትጽዕት ኣላ። እዚ ኩሉ ወንጌል ንምዝርጋሕ ዝግበር ኣምራት ኣብ 21 ክፍለ ዘመን ገኒኑ ኢና ንሪኦ ዘለና። ብርግጽ እዚ ንምዝርጋሕ ወንጌል ዝግበር ስልትታት፣ መገድታት ምጥቃም ጌጋ እኳ እንተዘይኮነ፣ እቲ ቀንዲ መልእኽቲ ወንጌል በቲ ዝግበር ስልትታትን ጥበባትን ተዋሒጡ ከይተርፍ ስክፍታ ዝሕድር ነገር ኮይኑ ረኺብናዮ ኣሎና። እቲ ቀንዲ ንምዝርጋሕ ወንጌል ሃዋርያት ኮነ ባዕሉ ጎይታናን መድሓኒናን የሱስ ክርስቶስ እውን እንተኾነ እተጠቕመሉ ቀሊል መሳርሒ ወይ ቀሊል መገዲ ስብከትን ትምህርትን እዩ። ድሕሪ ምራድ መንፈስ ቅዱስ ብኡ ንብኡ ሃዋርያ ጴጥሮስ ዝገበሮ ነገር እንተተመልከትና ወንጌል እዩ ሰቢኹ። በቲ ዝሰበኾ ስብከት ወንጌል ጎይታናን መድሓኒናን የሱስ ክርስቶስ ድማ ብሓደ ግዜ ኣስታት 3000 ዝኣኽላ ነፍሳት ናብ ጎይታ ከም ዝመጻን ኣብ ማሕበር ክርስቶስ ከም ተጸንበራን ሉቃስ ኣብቲ ዝሃቦ ጸብጻብ ኣዘንትዩልና ኣሎ። እቲ ብዘይ ምስምስ ክግበር ዘለዎ ነገር ነቲ ሓቂ ቃል ወንጌል ምስባኽን ምምሃርን እዩ። መጽሓፍ ግብሪ ሃዋርያት፣ ሃዋርያት ዝገበርዎ ግብሪ እዩ ዘዘንትወልና። ሃዋርያት ዝገበርዎ ግብሪ እንታይ ከም ዝኾነ ክንምርምር ከለና ድማ ወንጌል መንግስቲ ኣምላኽ ብትብዓትን ብዘይ ምስምስን ከም ዝሰበኹ ኢና ንረክብ። ሃዋርያት እቲ እንኮ ዕላምኦም ወንጌል መንግስቲ ኣምላኽ ምስባኽን ምምሃርን እዩ ነይሩ። ጸሓፍትን ፈሪሳውያንን ክኸስዎም ከለዉ ነቶም ሃዋርያት፣ እቶም ሃዋርያት ዝተኸሰሱሉ ጉዳይ እንታይ ከም ዝኾነ መጽሓፍ ቅዱስ ክነግረና ከሎ፣ ኣብ ምዕራፍ 4 ግብረ ሃዋርያት ጥቕሲ 2፣ ንህዝቢ ስለ ዝመሃሩን ትንሳኤ ካብ ምዉታት ብየሱስ ስለ ዝሰበኹን እዮም ተኸሲሶም። ካልእ መኽሰሲ ኣይነበሮም። ስለ ዝሰበኹ፣ ስለ ዝመሃሩ እዮም ፈሪሳውያንን ጸሓፍትን እንታይ ዝገበርዎም? ዝኸሰስዎም። ኣብ መጽሓፍ ቅዱስ ክንርኢ ከለና ንስኻትኩም ብትምህርትኹም ንብዘላ የሩሳሌም እንታይ ጌርኩማ? መሊእኩማ። ብትምህርትኹም መሊእኩማ፣ ብስብከትኩም መሊእኩማ ኢሎም ከም ዝኸሰስዎም እቲ ቃል ኣምላኽ ይነግረና። ብደንቢ ክንምርምሮ ከለና ግብረ ሃዋርያት ኣብ ምዕራፍ 5 ጥቕሲ 42 ሃዋርያት ወንጌል ከም ዝሰበኹ ይነግረና። ኣብ ቤት መቕደስ፣ ኣብ በቤትን ብስራት የሱስ ክርስቶስ ምምሃርን ምስባኽን ኣየብኩሩን ነበሩ እብለና። እንደገና ኣብ ግብረ ሃዋርያት ምዕራፍ 8 ኸዓ ጥቕሲ 4፣ እቶም እተበተኑ ግና ቃል ወንጌል እናነገሩ ዞሩ ይብለና። ኣብ ሻሙናይ ምዕራፍ ጥቕሲ 5፣ ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም ይብለና። ኣብ ጥቕሲ 12 ሻሙናይ ምዕራፍ ግብረ ሃዋርያት፣ ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ምስ ኣመንዎ ሰብኡትን ኣንስትን ተጠምቁ። ይሰብኽ። እቶም ሃዋርያት እንታይ ይገብሩ ከም ዝነበሩ እዩ ዝነግረና። ይሰብኩ፣ ይነግሩ፣ ይምህሩ ከም ዝነበሩ፣ ቀጥታ ዝኾነ ምምሃርን ምስባኽን እምበር ዝተጣበብዎ ጥበባት ንምእማን ኮንቪንስ ንምግባር ዝገበርዎ ውዲታት ካልእ ዓይነት ጥበባት ከም ዘይነበረ ሲምፕሊ ብቐሊሉ ነቲ ቃል ኣምላኽ ብግልጺ ገይሮም ይምህሩን ይሰብኩን ከም ዝነበሩ ይነግረና። ኣብ ጥቕሲ 25 እንተ ደኣ ርኢና፣ ምዕራፍ 8 ማለት እዩ። ንሳቶም ከኣ ቃል ጎይታ ምስ መስከሩ፣ ምስ መሃሩ፣ ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ የሩሳሌም ተመልሱ ይብለና። እንደገና ኣብ ጥቕሲ 35 ኣብ ምዕራፍ 8 ፊልጶስ ከኣ ኣፉ ኸፈተ ነቲ ስሉብ ኢትዮጵያዊ። ካብዛ ጽሕፍቲ እዚኣ ጀሚሩ ድማ ብዛዕባ የሱስ ወንጌል ሰበኸሉ ይብለና። ስለዚ ሃዋርያት ኩሎም ከምታ ጎይታናን መድሓኒናን የሱስ ክርስቶስ ዝገበራ ናይ የሱስ እውን ክንሪኦ ኢና። ዝገበርዎ ነገር እንታይ እዩ እንተበልና፣ ኣፎም ከፊቶም ወንጌል ከም ዝሰበኹ፣ ብትኽክል ብቐጥታ ቀሊል ብዝኾነ መገዲ ብዝርዳእ ገይሮም፣ ብዙሕ ሕብሪ ጥበባት ከይተጠቐሙ ከም ዝሰበኽዎ ነቲ ወንጌል፣ ከም ዝመሃርዎ ነቲ ቃል ሓቂ ኢና ንርኢ። ሃዋርያ ጳውሎስ ኣብ ናይ ደማስቆ መገዲ ጎይታናን መድሓኒናን የሱስ ክርስቶስ ምስ ተራኸቦ፣ ድሕሪኡ ድማ ኣብ ደማስቆ ኣትዩ ንሰለስተ መዓልቲ ኣብኡ ብጥሜት ምስ ጸንሐ፣ ድሕሪኡ ሃናንያ መጺኡ ወንጌል ምስ ነገሮ፣ ጎይታ ምስ ተቐበለ፣ ምስ ተለወጠ፣ ምስ ጸለየሉ እሞ ቅራፍ ካብ ዓይኑ ምስ ወደቐ፣ ተንሲኡ በሊዑ ምስ በርትዐ፣ እቲ ቃል ኣምላኽ ክንሪኦ ከለና ኣብ ታሽዓይ ምዕራፍ ግብረ ሃዋርያት፣ ብኡ ንብኡ ድማ ሃዋርያ ጳውሎስ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ ይብለና። ስለዚ ጳውሎስ እውን ብኡን ንብኡን ዝገበሮ ድሕሪ ምድሓኑ እንታይ እዩ እንተኢልና፣ ብዛዕባ የሱስ ክርስቶስ ንሱ ወዲ ኣምላኽ ምዃኑ፣ ንሱ መድሓኒ ምዃኑ ከም ዝመስከረ ይነግረና። ድሕሪ ሞት እስጢፋኖስ፣ እስጢፋኖስ ብዳርባ እምኒ ተቐቲሉ ምስ ሞተ፣ እታ ቤተ ክርስቲያን ፋሕ ምስ በለት፣ እታ ማሕበር ክርስቶስ፣ እቲ ቃል ኣምላኽ ክነግረና ከሎ፣ እቶም ፋሕ ዝበሉ ኣመንቲ ድማ ክሳዕ ፌንቄስን ቆጵሮስን ኣንጾክያን እናዞሩ ነቲ ቃል ኣምላኽ ከም ዝሰበኽዎ ሉቃስ ኣዘንትዩልና ኣሎ። እቶም ሰብ ቆጵሮስ፣ ሰብ ቀሬን ድማ ነቶም ኣብ ኣንጾክያ ዝነበሩ ጽርኣውያን ወንጌል ጎይታና የሱስ ከም ዝሰበኹሎም ይእምተልና። ስለዚ ቀሬን ኣበይ እያ ትርከብ ኢለኩም? ኣብ ሊብያ እያ። ኣብ ሊብያ እታ ኣንጾክያ፣ ቆጵሮስ ዝበሃላ ዓድታት ከኣ ኣብ ሶርያ እየን ዝርከባ። ስለዚ ተበቲኖም ካብ እስራኤል፣ ካብ ጀሩሳሌም ናብ ሶርያ ምስ ከዱ፣ ገሊኦም ከኣ ናብ ኣፍሪቃ፣ ናብ ቀሬን ምስ ከዱ፣ እቶም ፋሕ ዝበሉ ኣመንቲ ዝገበርዎ እታ ዝተረድኣቶም ዝፈለጥዋ ቃል ወንጌል እናካፈሉ፣ እናማቐሉ፣ እናተዛረቡ ከም ዝኸዱ፣ ከም ዝሰበኹ እቲ ቃል ኣምላኽ ይነግረና። እንተ ደኣ ርኢናዮ፣ እዚ ኣብ ግብረ ሃዋርያት ምዕራፍ 11 ዝገበርዎ እቶም ሃዋርያት፣ እቶም ብሰሪ እቲ ኣብ እስጢፋኖስ ዝበጽሐ መከራ እተበተኑ ግና፣ ክሳዕ ፌንቄስን ቆጵሮስን ኣንጾክያን ዞሩ። እቲ ቃል ከኣ ብዘይ ንኣይሁድ ንሓደ እኳ ኣይነግሩን ነበሩ። ሓያሎ ካባታቶም ግና ሰብ ቆጵሮስን ሰብ ቄረንን ነበሩ። እዚኣቶም ናብ ኣንጾክያ ምስ መጹ፣ ወንጌል ጎይታና የሱስ ክርስቶስ እናሰበኹ፣ ነቶም ጽርኣውያን እውን ነገርዎም። ኢድ እግዚኣብሄር ምሳታቶም ነበረ። ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ። እዚ ወረ እዚ ኸኣ ብዛዕባኦም ኣብታ ኣብ የሩሳሌም ዘላ ማሕበር ተሰምዐ። ንባርናባስ ድማ ናብ ኣንጾክያ ለኣኽዎ። ባርናባስ ካብ ቆጵሮስ እዩ ዓሌቱ፣ ቆጵሮስ እዩ ዝዓሌቱ፣ ሶርያዊ እዩ ባርናባስ። ስለዚ እቲ ቃል ኣምላኽ ኣብ ሶርያ ከም ተነግረ፣ እቲ ቃል ኣምላኽ ኣዝዩ እናሰፍሐ ከም ዝኸደ፣ ብዙሓት ሰባት ከኣ ናብ ጎይታ ይምለሱ ከም ዘሎ ኣብ የሩሳሌም ምስ ተሰምዐ፣ እቲ ጸጋ ዝመልኦ፣ ጥበብ ዝመልኦ፣ ቃል ዝመልኦ ንባርናባስ፣ "ንዓ በል ኪድ ኣብ ዓድኻ ወንጌል ተሰቢኹ ኣሎ፣ ኩሉ ህዝቢ ይድሕን ኣሎ እሞ ኸይድካ ርአ" ኢሎም ንባርናባስ ናብ ኣንጾክያ ከም ዝለኣኽዎ ቃል ኣምላኽ ይነግረና። ባርናባስ ኣብ ኣንጾክያ ምስ መጸ፣ ኣብ ቆጵሮስ ምስ መጸ፣ ንሱ ምስ መጸ ኸኣ ጸጋ ኣምላኽ ርእዩ ተሓጎሰ። እቲ ናይ ኣምላኽ ስራሕ ርእዩ ተሓጒሱ። እቶም ፋሕ ዝበሉ ኣመንቲ ኩላቶም ካብ ዝኣምኑ ክንደይ ዓመት ከም ዝገበሩ ብዘየገድስ፣ እንተ 3 ዓመት ገይሮም፣ እንተ 1 ዓመት ገይሮም፣ እንተ 10 ዓመት ገይሮም፣ እታ ዝፈለጥዋን ዝበርሃትሎምን ወንጌል ጎይታናን መድሓኒናን የሱስ ክርስቶስ ኣብ ውሽጦም ዝኣተወት ቃል ግና ነታ ቃል ኣብ ዝኸድዎ ዘበለ ከም ዝሰበኽዋ፣ ከም ዝነገርዋ እቲ ቃል ኣምላኽ ይነግረና። በቲ ዝገበርዎ ስብከት ድማ ጎይታ ኣብ ማእከሎም ኮይኑ፣ ምስኦም ኮይኑ፣ ኢድ ኣምላኽ ምስኦም ስለ ዝነበረት ድማ ብዙሓት ናብ መንግስቲ ኣምላኽ ከም ዝመፁ ይነግረና። እቲ ጥበብ፣ ሕብሪ ጥበብ እንገብሮ ሜተድ እንገብሮ ንስብከት እንጥቀመሉ ጥበባት እኳ ጽቡቕ እንተኾነ፣ ካብቲ ጥበብ ንላዕሊ ግን ኢድ ኣምላኽ ክህሉ እዩ እቲ ኣገዳሲ ማለት እዩ። ሲምፕል ቀላል ስብከት ሲ ብዙሕ ህዝቢ ከተምጽእ ትኽእል እያ። ሎሚ ስፒከርስ ኣለና፣ ማይክሮፎን ኣለና፣ ክንደያ ሽሓት ሰባት ከስምዕ ዝኽእል ማይክሮፎናት ኣለና። ጴጥሮስ ዝሰበኸሉ 3,000 ሰባት ናብ ጎይታ ክመፁ ከለዉ ሲ ከመይ ገይሩ ብዘይ ማይክሮፎን ነዞም ኩሎም ህዝቢ ከም ዘስምዖም ይገርመኒ እዩ ሕጂ ክሓስቦ ከሎ። ስለዚ ኢድ ኣምላኽ ምስኦም ስለ ዝነበረት ብቐሊል ስብከት ነቲ ቃል ሓቂ ድማ ምንም ከይሓዋወሱ ብግልፂ ይሰብክዎን ይምህርዎን ስለ ዝነበሩ ብዙሓት ሰባት ናብ ጎይታ ይመፁ ከም ዝነበሩ እቲ ቃል ኣምላኽ ይነግረና። ሕጂ ባርናባስ ምስ መፀ፣ ኣብ ኣንጾኪያ ምስ መፀ፣ ጸጋ ኣምላኽ ርእዩ ከም እተሓጐሰ፣ ንሱ ኸዓ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸዓ ናብ ጎይታ ተወሰኸ ይብለና። ብምሉእ ግብረ ሐዋርያት ክሳዕ መወዳእታ ምዕራፍ እንተተመልከትናዮ፣ እታ ቦኽሪ ማሕበር ጎይታ ወንጌል መንግስቲ ኣምላኽ እናሰበኸትን እናመሃረትን መንግስቲ ኣምላኽ ከም ዘስፍሐት ኢና ንርኢ። ኣብ ግብረ ሐዋርያት ምዕራፍ 14፣ ኣብ ግብረ ሐዋርያት ምዕራፍ 15፣ ምዕራፍ 13፣ ኣብ ግብረ ሐዋርያት ምዕራፍ 16፣ ግብረ ሐዋርያት ምዕራፍ 17፣ ግብረ ሐዋርያት ምዕራፍ 20 እናተኸታተልና ክንርኢ ከለና ሐዋርያት ዝገበርዎ እቲ ቀንዲ ጻውዒቶምን ዓላምኦምን ወንጌል መንግስቲ ኣምላኽ ከየመሳመሱ ከም ዝሰበኹ ኢና እንርኢ። እታ ቀዳመይቲ ማሕበር ጎይታ ንስብከትን ንትምህርትን ቃል ሓቂ ኣምላኽ ኣዝያ ክብደት ሂባቶ ከም ዝነበረት ካብቲ ሉቃስ ዘዘንተዎ ታሪኽ ግብረ ሐዋርያት ክንግንዘቦ ክኢልና ኣሎና። እዚ ድማ እታ ማሕበር ኣሰር ጎይታ ከም ዝሰዓበት እዩ ዘርእየና። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ ኣብተን ዳሕሮት 3 ዓመት እቲ ቀንዲ ኣገልግሎቱ ወንጌል መንግስቲ ኣምላኽ ምስባኽን ምምሃርን እዩ ነይሩ። ጎይታና የሱስ ኣገልግሎቱ ክጅምር ከሎ ድሕሪ ጥምቀት ዮሃንስ 40 መዓልትን 40 ለይትን ብዲያብሎስ ምስ ተፈተነ እሞ ስሒሩ ምስ ወፀ መጀመርያ ዝገበሮ ቅዱስ ማቴዎስ ጽሒፍዎ ከም ዘሎ ከዘንትወልና ከሎ ማቴዎስ የሱስ ድማ ካብኡ ንነጀው መንግስተ ሰማይ ቀሪባ ኣላ እሞ ተነስሑ እናበለ ክሰብኽ ጀመረ ይብለና። ስለዚ ጎይታና የሱስ ክርስቶስ ዝገበሮ ነገር እንታይ እዩ እንተኢልና ካብ መጀመርያ ልክዕ ኣገልግሎቱ ክጅምር ከሎ ኣብ ቤት መቕደስ ናይ ናዝሬት መጺኡ እንታይ እዩ ገይሩ? ወንጌል መንግስቲ ኣምላኽ እዩ ሰቢኹ ማለት እዩ። ክሰብኽ ከዓ 3 ዓመትን ፈረቓን እናመሃረ እናሰበኸ ከም ዘሕለፎ እቲ ግዜ እቲ ቀንዲ መልእኽቱ እቲ ስብከት እዩ ነይሩ። እቲ ካልእ ዝረአ ዝነበረ ተኣምራት ነቲ ስብከቱ ምእንቲ ክቕበልዎ፣ ነቲ ስብከቱ ምእንቲ ክኣምንዎ፣ ንየሱስ ምእንቲ ክቕበልዎ፣ እቲ መሲሕን እቲ መድሓንን ምዃኑ ተረዲእዎም ስንሱ እቲ መድሓኒ ምእንቲ ክኽብሉ እቲ ትምህርቲ እቲ ስብከት እዩ ነይሩ እቲ ቀንዲ ማለት እዩ። እቲ ተኣምራት ግና ኣተንሽን ዝቆልብ፣ እቶም ሰባት ምእንቲ ክቕበልዎ ነቲ መልእኽትስ መገዲ ዝኸፍት ዝጸርግ እምበር እቲ ዕላማ ናይቲ ወንጌል ፈውሲ ናይ ኣካላት ስጋ ጥራይ ኣይኮነን ነይሩ። እቲ ዕላማ ናይቲ ወንጌል ምድሓን የሱስ ክርስቶስ ንሱ እቲ መሲሕ ምዃኑ ምእንቲ ክፈልጥዎን ክኣምንዎን ክቕበልዎን እዩ። የሱስ ክርስቶስ ከየቋረጸ 3 ዓመትን ፈረቓን ኣብ ምድሪ ዝሰበኸ። እቲ ዘገርም እታ ናይ መወዳእታ ሰዓት ምስ ኣኸለት ክኸይድ ንሰማይ ክዓርግ ከሎ እኳ እተዛረቦ ቃል እንተ ደኣ ኣስተውዒልናሉ ጎይታናን መድሓኒናን የሱስ ክርስቶስ ዝበሎም ነቶም ሐዋርያት ኪዱ ንብዘሎ ፍጥረት ወንጌል ስበኹ ኢሉ ከም ተላበዎም ኢና ንርኢ። ስለዚ ናይ ጎይታናን መድሓኒናን የሱስ ክርስቶስ ከምቲ ማቴዎስ ዘዘንተዎ ማርቆስ እውን ከምኡ ኢሉ ኣሎ። ድሕሪ ማእሰርቲ ዮሃንስ ከዓ የሱስ ኣብ ገሊላ መጸ እሞ እቲ ዘመን ተፈጸመ፣ መንግስቲ ኣምላኽ ከዓ ቀረበ፣ ተነስሑ ብወንጌል እውን እመኑ እናበለ ወንጌል መንግስቲ ኣምላኽ ሰበኸ ይብለና። ማርቆስ። ሉቃስ ከኣ ብወገኑ ንሱ ግና ስለ ዘየተለኣኽኩሞ ጎይታና መድሓኒናን የሱስ ክርስቶስ ዝበሎ እዩ። ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግባኣኒ እዩ በሎም። ስለዚ ጎይታ ህይወቱ ብምልኡ ምስባኽ ከየቋረጸ ወንጌል መንግስቲ ኣምላኽ እናሰበኸ ከም ዘሕለፎ፣ እቲ ቀንዲ ጻውዒት፣ እቲ ቀንዲ ሚሽን ናይ ጎይታ ኣብዛ ምድሪ እዚኣ ከሎ፣ ከምቲ ሉቃስ ኣዘንቲዎ ዘሎ፣ ኣብ ምዕራፍ 4 ካብ ጥቕሲ 16 ጀሚርና እንተርኢናዮ፣ ምስባኽ መንግስቲ ኣምላኽ ብስራት ምንጋር ከም ዝኾነ ይነግረና። ኣብቲ ራብዓይ ምዕራፍ ሉቃስ ከነንብብ ከለና፣ ኣብ ጥቕሲ 16 ከምዚ ይብለና፣ ኢሳይያስ እውን ክንበ ከሎ፣ ብዛዕባ እቲ መሲሕ ክመጽእ ከሎ እንታይ ክገብር ከም ዝመጽእ ኢሳይያስ ነጊሩ ኣሎ። ነቲ ኢሳይያስ ዝነገሮ፣ ነቢ ኢሳይያስ ዝነገሮ፣ ሉቃስ ከኣ ንዕኡ ደጊሙ ክዛረቦ ከሎ ንርኢ። ጎይታናን መድሓኒናን የሱስ ክርስቶስ እታ መጀመርያ መልእኽቱ ኣብ ናዝሬት ኣብ ቤት መቕደስ ኣትዩ ክሰብኽ ምስ ጀመረ፣ መጽሓፍ ነቢ ኢሳይያስ ሃብዎ። ተገንጺሉ ከንብብ ምስ ጀመረ ድማ ብዛዕባ ርእሱ ዝዛረብ ክፍሊ ከም ዘንበበ እሞ፣ እቲ እተዛረቦ እንተስተውዒልናሉ ክሰብኽ ከም ተላእከ፣ መንግስቲ ኣምላኽ ክነግር ከም ተላእከ ኣብኡ ተዛሪቡ ኣሎ። ጥቕሲ 16፣ ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ። ከንብብ እውን ተንስአ። መጽሓፍ ነቢ ኢሳይያስ ከኣ ሃብዎ። ነቲ መጽሓፍ እንተቐልዖ ኸኣ እዚ እተጻሕፎ ክፍሊ ረኸበ። ጥቕሲ 18፣ ንድኻታት ከበስሮም፣ ስብከት ናይ ጎይታ፣ ንድኻታት እንታይ ክገብሮም? ከበስሮም። ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እዩ፣ ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ። ሕርይቲ ዓመት እግዚኣብሔር ክሰብኽ ለኣኸኒ። ስለዚ ሚሽን ናይ ጎይታ ክነግረና ከሎ ንግፉዓት ሓራ ክእውጅ ከም ዝኾነ፣ ሕርይቲ ዓመት እግዚኣብሔር ከበስር፣ ንድኻታት ብስራት ክነግሮም ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ከም ዝመጸ ይነግረና። ሽዑ ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኩላቶም ድማ ኣዒንቶም ናብኡ ይጥምታ ነበራ። ዘይትገልጸልና ደኣ እዚ ትምህርቲ እዚ ኩሉ ግዜ ምስ ተነግረ፣ እቲ ቃል ምስ ተነበሲ፣ ከምዚ ንገብሮ ዘለና ይገልጽዎ ነይሮም እዮም። ካብ ብሉይ ኪዳን ኣትሒዙ ምእንቲ እቲ ህዝቢ ክርድኦስ ነቲ ጽሑፋት ይገልጽዎ፣ ይትርጉምዎ ከም ዝነበሩ፣ ጎይታና የሱስ ክርስቶስ ከኣ ምስ ኣንበበ ኮፍ ኢሉ፣ ኩላቶም ከኣ ርእይዎ ነይሮም። እንታይ ደኣ እዩ ክገብር ደኣ? ኣይትርጉመልናን ድዩ? ደሓር ንሱ ብኡ ከሎ ተረዲእዎ ስለ ዝኾነ ክትርጉመሎም ከሎ ብጥቕሲ 21፣ ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ። እቲ ትንቢት ፍጻሚኡ ሎም መዓልቲ እናረኣኹም እናሰማዕኩም ከለኹም ይኸውን ኣሎ። እዚ ኢሳይያስ ቅድሚ 700 ዓመት ዝተዛረቦ፣ ሕጂ ንስኻትኩም ግና ብዓይንኹም ትርእይዎ፣ ብእዝንኹም ድማ ትሰምዕዎ ኣለኹም ኢሉ ክነግሮም ከሎ ንርኢ። ስለዚ ጎይታናን መድሓኒናን የሱስ ክርስቶስ ኣብዚ ጥቕሲ ከም ዝረኣናዮ፣ እቲ ናቱ ዕላማ እንታይ ከም ዝነበረ፣ ምምሃርን ምስባኽን ከም ዝነበረ ነቲ ሓቂ ኢና ንርኢ። እዚ ድማ ኣድላይነት ናይ ስብከት እዩ ዘርእየና። እቲ ዕላማ ምድሓን ኣምላኽ ብመገዲ ስብከት ከም ዝፍጸም እዩ ዘርእየና ዘሎ። ዕላማ ምድሓን ኣምላኽ ብምንታይ እዩ ዝፍጸም? ብመገዲ ስብከት፣ ብመገዲ ትምህርቲ እዩ ዝፍጸም። ጎይታናን መድሓኒናን የሱስ ክርስቶስ ንደቂ መዛሙርቱ ኣብ ማቴዎስ ምዕራፍ 10 ጥቕሲ 7 ክልእኮም ከሎ፣ "ኬድኩም ድማ መንግስተ ሰማያት ቀሪባ ኣላ ኢልኩም ስበኹ።" እሳ እያ እታ መንገዲ ተድሕኖ ነቲ ሰብ። ናይ ምድሪ ኣገልግሎት ወዲኡ በታ ዝዓረገላ መዓልቲ እውን ንደቂ መዛሙርቱ ኣብቲ ናይ ገሊላ ከረን፣ ከረን ደብረ ዘይቲ ምስ ረኸቦም ዝበሎም፣ በሎም ድማ፣ "ናብ ኩላ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኹ" ኢሉ ናይ ስብከት ሓላፍነት ከም ዝሃቦም፣ ናይ ምምሃር ሓላፍነት ከም ዝሃቦም ቃል ኣምላኽ ይነግረና። ስለዚ ኣድላይነት ስብከትን ትምህርትን ሃዋርያ ጳውሎስ ኣብቲ ንሰብ ቆሮንጦስ ዝጸሓፎ ኣጸቢቑ ኣብኡ ኣግሂድዎ ኣሎ። ቀዳማይ ቆሮንጦስ ምዕራፍ 1 ከነንብብ ከለና፣ ካብ ጥቕሲ 17 ጀሚርና፣ "እቲ መስቀል ክርስቶስ ከንቱ ምእንቲ ኸይከውን፣ ብጥበብ ዘረባ ኸይግበር፣ ብጥበብ ብዘስድዕ ዘረባ ኸይግበር፣ ክርስቶስ ወንጌል ክሰብኽ ደኣ እምበር ከጥምቕ ኣይለኣኸንን። ስለዚ ነቲ ቃል ኣምላኽ ከምታ ዘላታ ቅኑዕ ኣገልጋሊ ኮይነስ ነቲ መልእኽቲ ናይ የሱስ ክርስቶስ ሕብሪ ጥበብ ከይተጠቐምኩ፣ ካልእ ነገራት ከይተጠቐምኩ፣ ከም ናይ ሰብ ጥበብ ዘይኮነ፣ ከም ኣዘራርባ ሰብ ዘይኮነስ፣ ከምቲ እግዚኣብሔር ዝሃቦ ትኽክል ከይወሰኽኩ ከይነከኹ ክነግር እቲ ሓላፍነተይ ኢሉ ሃዋርያ ጳውሎስ ተዛሪቡ። ክሰብኽ እምበር ከጥምቕ ኣይለኣኸንን ኢሉ። ስለዚ ብዙሕ ግዜ እቶም ንጥምቀት ዘይንድግፍ ዝነበርና ከምዚ ኸማይ እንተ ደኣ ሃሊኹም፣ እዛ ጥቕሲ እዚኣ ጥቕስና እያ ነይራ ማለት እዩ። ከይንጥመቕ ክንከላኸል፣ እንኳዕ ወንጌል ሰማዕኩ እምበር ጥምቀትስ እንታይ ኢኻ ትዛረብ ዘለኻ? ሎሚ ይጥመቕ፣ ጽባሕ ኣይጥመቕን፣ እንኳዕ ጎይታ የሱስ ረኸብኩ እምበር ኢልና ንከላኸለላ ዝነበርና ጥቕሲ እያ ማለት እዩ። ምኽንያቱ እቲ ምርዳእና ንኡስ ስለ ዝኾነ፣ ገና ቆልዑ ስለ ዝነበርና በቲ ናይ መንፈስ። እቲ ዝብሎ ዘሎ ንጥምቀት ኣይኮነን ዝቃወም ዘሎ። እቲ ወንጌል ክስበኽ ከሎስ እቲ ጥምቀት እውን ምስቲ ወንጌል ተሓቒፉ ይኸይድ ምዃኑ ኣይንረስዕ። ኣብ ጥቕሲ 18 ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንንድሕን ግና ሓይሊ ኣምላኽ እዩ። እቲ ስብከት ናይ ወንጌል it is so, so simple፣ ብጣዕሚ ቀሊል ስለ ዝኾነ ወንጌል ንጠቢባን ስለ ዝቐለሎም ንኽቕበልዎ ተሸጊሮም፣ ንፈላጣት ንኽቕበልዎ ተሸጊሮም። ንዓና ግን ብናይ ስብከት ዕሽነት ገይሩ ነቶም ጠቢባን ዕሽነት ብዝኾነ፣ ነቶም ኣእምሮ ኣለና ብልሒ ኣለና ዝብሉ ዕሽነት ብዝመስል ገይሩስ ንዓና ግና ኣድሓነና። ወንጌል ነቶም ዝኣምኑ እንታይ ከም ዝኾነ ክነግረና ከሎ ሓይሊ ኣምላኽ እዩ ኢሉ ይነግረና። ጥበበኛ ኣበይ ኣሎ? ምሁር ጽሑፋት ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ፣ ብጥበብ ኣምላኽ ገይራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድ መዐንቀፊ፣ ነህዛብ ከኣ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። እቲ ስብከት እዩ እቲ መገዲ ናይ ምድሓን ክመሓላለፍ፣ እቲ ፍልጠት ኣምላኽ ክመሓላለፍ። ኣምላኽ ዝሰርሖ እዚ እንታይ እዩ? ምስባኽ እዩ። ምስባኽ እዩ። ምምሃር እዩ። ኣየናይ? እቲ ሓቂ። ስለዚ ነህዛብ ዕሽነት እዩ፣ ነቶም ጥበበኛታት ዕሽነት እዩ። ንዓና ግና ሓይሊ ኣምላኽ እዩ። ብናይ ስብከት ዕሽነት ገይሩ ጎይታ ኣድሒኑና። ኣቤት በቶም ፈላጣት ኢና ዝብሉ ሰባት፣ ንጎይታ የሱስ ሞይቱ ተሲኡ ተቐቢልናዮ ድሒንና ኢልኩም ክትነግርዎም ከለኹም፣ በቲ ውሽጦም ክርትም ኢሎም እዮም ዝስሕቁ። ኣየ ዓሻ፣ ገጅፍ ዓሻ ኣብሉና ማለት እዩ። ዓቢ ዓሻ ኣብሉና። ዘገርም ነገር እዩ። ብናይ ስብከት ዕሽነት ገይሩ እቲ ቀሊል ትምህርቲ ናይ ጎይታ ግና ናይ ዘላለም ምድሓንን ህይወትን ዘምጽእ ምዃኑ ይነግረና ኣሎ። ስለዚ ኣይሁድ ምልክት ይልምኑ፣ ጽርኣውያን ከኣ ጥበብ ይደልዩ። ንሕና ግና ነቲ ንኣይሁድ መዐንቀፊ ነህዛብ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። ንሱ ነቶም ጽዉዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽ፣ እቲ ጥበብ ኣምላኽ እዩ። ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከኣ ድኻም ኣምላኽ ይብርትዕ ኢሉ ኣምላኽ ልዕሊ ሰብ ምዃኑ ይሕብረና። እምበኣር ማሕበር ኣምላኽ ቤተ ክርስቲያን ንምድሓን ነፍሳት፣ ንለውጢ ህይወት፣ ንምሕላው እምነት እትጥቀመሉ መተካእታ ዘይብሉ መሳርሒ ምስባኽን ምምሃርን እቲ ሓቂ እዩ። እዚ ድማ ኣብ ታሪኽ ቤተ ክርስቲያን ዝተረጋገጸን እተፈተነን ቀሊል መገዲ እዩ። ኩሉ ኣብ ታሪኽ ቤተ ክርስቲያን እተራእየ፣ ኣብዚ ሓዙ፣ ኣብ ታሪኽ ቤተ ክርስቲያን እተራእየ ተሓድሶታትን ምንቅስቓሳትን ምንቕቓሕን ብግብሪ ስብከት ከም እተፈጸመ ኣብ ኩላህና ግሁድ ዝኾነ ሓቂ እዩ። ኣብ ታሪኽ ቤተ ክርስቲያን ብስብከቶምን ትምህርቶምን ዓቢ ኣስተዋጽኦ ዝገበሩ ሰበኽቲ ከምኒ ሉተር፣ ከምኒ ጆን ካልቪን፣ ከምኒ ስዊንግል፣ ከምኒ ኖክስ ዝተባህሉ ሰበኽቲ ብስብከቶም ንቤተ ክርስቲያን ካብ ጸልማት ናብ ብርሃን፣ ካብ ስሕተት ናብ ቅኑዕ መገዲ፣ ናብ ሓቂ ስሒቦማን መሊሶማን እዮም። እዞም ቅዱሳን ሰበኽቲ ወንጌል ሓቂ ብሓቂ እናሰበኹ ንብዘላ ዓለም ከም ዝተንከፍዋ፣ ከም ዘነቓነቕዋ እቲ ታሪኽ ይነግረና። እዚ ኣብ 16 ክፍለ ዘመን እዩ። ኣብ 17 ክፍለ ዘመን ምስ መጻእና ድማ መንፈሳዊ ምንቅስቓስን ምንቕቓሕን ኣብ ዓዲ እንግሊዝ ብዝነበሩ፣ ኢንግላንድ ዝነበሩ ቅዱሳን ኣመንቲ ፑሪታንስ ዝብል ስም ብዝፍለጡ እምነት ክትሓዋወስ ስለ ዝረኣዩ ተንሲኦም ነቲ ጥዑይን ቁኑዕን መጽሓፍ ቅዱሳውን ሓቂ ሳውንድ ቢብሊካል ዶክትሪን ደው ኢሎም ክሰብኩን ክምህሩን ብምጅማሮም ክትጠፍእ ኢላ ዝነበረት ብርሃን ኣድሒኖማ። እዞም ፑሪታንስ ዝበሃሉ መከራ ምስ ረኸቦም ንመጀመርያ ግዜ ተሰዲዶም ናይ እምነት ነጻነት ክረኽቡ ናብ ምብራቕ መጺኦም ካብ ዓዲ እንግሊዝ ናብ ኣሜሪካ ዝኣተዉ። እዚ ናይ ኣሜሪካ ምስ ኣተዉ እዞም ፒልግሪምስ ንብሎም ካብ ፑሪታንስ ዝወፁ እዮም ማለት እዩ። ናይ እምነት ነጻነት ክረኽቡ ኢሎም እዮም ሕጂ እዚ ንሕና ንነብረሉ ዘለና ኣሜሪካ ዝመስረቱ ዝጀመሩ ኣብ 17 ክፍለ ዘመን ኣብ ዓዲ እንግሊዝ ቃል ኣምላኽ ቃል ሓቂ ብኻልእ ሃይማኖት እናተተሓሓዘ እናተሓወሰ ክሪኡ ምስ ጀመሩ ሰባት ተሲኦም ሓቂ እዚኣ እያ፣ እታ ወንጌል እዚኣ እያ ኢሎም ነታ ናይ ወንጌል ሓቂ ምድሓን ብእምነት ብየሱስ ክርስቶስ ጥራይ ብእምነት እምበር ካልእ ተሓዋወስ ዘሎ ሓቂ ይኮነን ኢሎም ንቃል ኣምላኽ ጸኒዖም ነቲ ቃል ሓቂ ብዘይ ምቁራጽ ክምህርዎም ዝጀመሩ ተዘቢጦም ተደፊኦም ብዙሕ መከራን ሞትን ምስ በጽሖም ነጻነት ክረኽቡ ኢሎም እዮም መርከብ ገይሮም ናብዚ ዓዲ እዚ ዝመጹ ማለት እዩ። እዚኦም ኣብ 17 ክፍለ ዘመን ከዓ ብምስባኽ ብምምሃር ሪቫይቫል ከም ዘምፁ ነቲ ሓቂ ዓቂቦሞ ከም ዝጸንሑ እቲ ምድሓን ብስብከት ወንጌል ዝፍጸም ከዓ ከም ዝገበሩ ይነግረና እቲ ታሪኽ። ኣብ 18 ክፍለ ዘመን ዝነበረ ዓቢ መንፈሳዊ ምንቕቓሕ ከዓ ብግሬት ኣዌክኒንግ፣ ግሬት ኣዌክኒንግ ዝበሃል ኣብ ታሪኽ ሰሚዕና ኣለና። እዚ ግሬት ኣዌክኒንግ ዝበሃል ከዓ ቤተ ክርስቲያን ኣብ ዝደቀሰትሉ ዘበራበራ እናጠፍአት ከምዚ ዝቕህም ሓዊ እናቃመት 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 ክትከይድ ከላ እግዚኣብሔር ቨሪ ሲምፕል ብዝኾኑ ሰባት ቃል ኣምላኽ እታ ቃል ሓቂ የሱስ ክርስቶስ ስበኽዋ ዝበለ ከይሓዋወሱ ንዓኣ ጥራይ እናሰበኹን እናመሃሩን ነታ ብልጭልምልም ትብል ዝነበረት ብርሃን ባዒላ ክትበርህ ዝገበሩ ዝተላእኩ ኣገልገልቲ እዮም። ጥበብ ኣይተጠቕሙን፣ ዝኾነ ስልቲ ተጠቕሙን። እታ እተጠቐምዋ ስታ ዘላ ቃል ኣምላኽ ሲ ከምዚኣ እያ ትብል፣ ከምዚኣ እንድያ ትብል እታ ቃል ኣምላኽ። እታ ጎይታ ዝበላ ከምዚኣ እንድያ፣ ካልእ መገዲ እኮ ኣይተዛረበን፣ ካልእ መገዲ ንውስኽ ኣለና፣ እዚኣ እዩ ዝበለና እናበሉ ነታ ትኽክል ዝኾነት ቃል ኣምላኽ እናሰበኹ ነታ ክትጠፍእ ኢላ ዝነበረት ሓዊ ኣንዲዶማ እዮም። ምንቕቓሕ ገይሮም እዮም። እዞም ኣብ 18 ክፍለ ዘመን ብግሬት ኣዌክኒንግ ዝፍለጥ ብስብከትን ብትምህርትን ሪቫይቫል ዘምፅኡ ከዓ በዓል ጆርጅ ዋይትፊልድ፣ ጆን ወስሊ፣ ጆናታን ኤድዋርድ ዝበሃሉ ኣብ ታሪኽ ዓቢ ነገር ኣበርኪቶም ብስብከቶም ዘነቓነቑ ሰባት እዮም። ናይ ጆናታን ኤድዋርድ ግሬት ኣዌክኒንግ መጽሓፍ ኣንቢበ ኣለኹ። ብጣዕሚ ዘደንቕ እዩ። ጆናታን ኤድዋርድ ክሰብኽ ከሎ ኩሉ ስብከቱ ጽሒፍዎ እዩ ዝመጽእ። ኩሉ ስብከቱ መነጽር ገይሩ ነታ ስብከቱ ብቅድሚት ኮይኑ እታ ጽሕፍቲ የንብባ። መብዛሕትኡ ስብከቱ ተነስሑን ተመለሱን ብዛዕባ መንግስተ ሰማይን ብዛዕባ ሲኦልን ኣሎ። መንግስተ ሰማይ ኣሎ፣ ሲኦል። ሓጢኣት ትገብር ነፍሲ፣ ዘይተመለሰት ነፍስኻ ኣብ ሲኦል ክትኣቱ እያ፣ ኣብ ሓዊ እያ ክትኣቱ ኢሉ ከየመሳመሰ፣ ንጎይታ እንተዘይተቐበልኩሞስ ኣብ ሲኦል ክትኣትዉ ኢኹም ኢሉ ክሰብኮም ከሎ፣ እቲ ጽሑፍ ከነንብቦ ከለና፣ ታሪክ ከተንብቦ ከለኹ እናነገሮም ከሎሲ፣ ልክዕ እቲ ቃል ኣምላኽ ኣብ ልቦም ክኣቱ ከሎስ፣ ልክዕ መሬት ከዓ ተኸፊታስ ኣብ ሓዊ ዝኣትዉ ይመስሎም ነይሩ። ነቲ ናይቲ ህንፃ ዝነበረ ዓንድታት ከምዚ ገይሮም ይሕዝዎ ነይሮም። ንታሕቲ ገጾም ዝኣትዉ ኡይ ይብሉ ነይሮም። ናይ ጆናታን ኤድዋርድ ሪቫይቫል፣ እቲ ሓዊ ከምኡ ኢሉ እናነደደ ብስብከት እዩ ዝመጽእ ሪቫይቫል። በቲ ቃል ሓቂ ከየመሳመስካ ምዝራብ እዩ ምንቕቓሕ ዝመጽእ። ከምኡ ገይሩ እናተዛረበ እቲ ሓዊ እናነደደ ሰባት ብንስሓ ኡይ እናበሉ ናብ እግዚኣብሔር ክምለሱ ልቦም እናወቕዑ፣ ኣብ ልቦም እናወቕዑ ንስሓ እናሓተቱ ኣብ ጎይታ ክምለሱ ምስ ጀመሩ ኣብ ኣሜሪካ እዩ እዚ ዝኾነ። ፖሊስ ስራሕ ስኢኖም እንታይ ንግበሮም ተባሂሉ ኣኼባ ተኻይዱ። ብዘመኑ ምንቕቓሕ መፅዩ፣ ክራይም ውሒዱ፣ ወንጀል ውሒዱ፣ ፖሊስ ስራሕ ስኢኖም ፖሊስ ኣብ ቤተ ክርስቲያን ክካፈሉ ፕሮግራም ጀሚሮም ማለት ተኣኪቦም ቃል ኣምላኽ ክሰምዑ ኣኼባ ተኻይዱ። እቶም መራሕቲ ሃገርሲ ከመይ ጌርና ኢና ቁፅሪ ናይ ፖሊስ ንቕንስ በዚሖም፣ ምክንያቱ እቲ ክራይም ስለ ዝወሓደ። ስለዚ ሎሚ ንዓለም ፈውሳ ወንጌል እዩ። ኣሜን። ኣሜን። ፖለቲካ ኣይኮነን። ኣብዚ ዓዲ ዘይተገብረ ነገር የለን። ንሰምዖ ኣለና ብኒውስ እንታይ ይግበር ከም ዘሎ፣ ሰባት ከመይ ይጠፍኡ ከም ዘለዉ። ኣብ ካልኣይ ውግእ ዓለም ዘይሞተ ህዝቢ እዩ ኣብ ኣሜሪካ ኣብ ዓመት ዝመውት ዘሎ ብዝተፈላለየ መንገዲ፣ ብድራግ፣ ብሽጉጥ፣ ብጠበንጃ ዝመውት፣ ብረሲስት፣ ብጸሊም ብጻዕዳ ዝመውት ክንደይ። እዚ ግን ብናይ ፖለቲካን ብናይ ገለን ዘይኮነስ ብናይ ልቢ ለውጢ እዩ ክፍወስ ዝኽእል። ናይ ልቢ ለውጢ ከምፅእ ዝኽእል ከዓ ወንጌል። ወንጌል ምስ ተሰብከ እዩ ንሰብ ዝልውጦ። ወንጌል እቲ ቀሊል ዝመስል ሲ ኣብ ልቢ ሰባት ኣትዩ፣ ልቢ ሰባት ምስ ቀየረ ሰባት ይቕየሩ፣ ሰባት ይልወጡ፣ ሰባት ብንስሓ ናብ ኣምላኽ ይመፁ፣ መንፈሶምን ነፍሶምን ከዓ ይቕየር። ስለዚ እዞም ኣብዚ ዘለዉ ኣቦታት በዓል ጆርጅ ዋይትፊልድ፣ በዓል ጆን ወስሊ፣ በዓል ጆናታን ኤድዋርድ፣ ግሬት ኣዌክኒንግ ዝበሃል ኣብ ዓለም ዝፍለጥ ምንቕቓሕን ለውጥን ዘምፅኡ ናይ እምነት ኣቦታት እዮም። ምንቕቓሕን ለውጥን ዘምፅኡ ከዓ ብስብከትን ብትምህርትን እዮም። ብድሕሪኡ ኣብ 19 ክፍለ ዘመን ኣብ ዝቐረባ ግዜ ድማ እንተርኢና እኒ ዲ ኤል ሙዲ፣ ቻርለስ ስፐርጀን፣ ጆሴፍ ፓርከር፣ ኣሌክሳንደር ማክሌረን ዝበሃሉ ዓበይቲ ናይ ኣምላኽ ሰባት ብስብከቶምን ብትምህርቶምን ዓቢ ምንቕቓሕ፣ ዓቢ ለውጢ ዘምፅኡ፣ ጽቡቕ ምስክር ሓዲጎም ዝኸዱ ሰበኽትን መምሃራንን ኣለዉ። ስለዚ ብስብከት እዩ ማለት እዩ። ስብከት እንተ ዳሪናዮ ኣምላኽ ኦርደይን ዝገበሮ፣ ኣምላኽ ዝሰርዖ፣ ናብ ሰባት ሓቂ ቃል ኣምላኽ ዝመሓላለፈሉ መተካእታ ዘይብሉ መገዲ ከም ዝኾነ ከነቕልበሉ ይግባእ። ሕጂ ኣብ ዘመንና ዘላ ማሕበር ኣምላኽ ነዚ ኣምላኽ ዝሰርዖ መገዲ ሓዲጋ ናብ ካልእ ብዙሕ ዝዓይነቱ መገድታት ብምድሃባ እቲ ኣብ ሰማዕታ ከተሕድሮ ዝግባእ ጽልዋን ለውጥን ከተምጽእ ዝኸኣለት ኣይትመስልን። ስለዚ ወንጌል ኣብ ሰማዕቲ ንምብጻሕ ብዙሕ ዝዓይነቱ መገድታትን ስልትታትን ጥበባትን ምጥቃም ጌጋ እኳ እንተዘይኮነ፣ ጥበብናን ብልሓትናን ነቲ መልእኽቲ ሓይሊ ኸየስእኖ ግና ክንጥንቀቕ ዝግብኣና ጉዳይ ከም ዝኾነ ከነቕልበሉ ይግባእ። ብዛዕባ እዚ ኣግሂዱ ቃል ኣምላኽ ተዛሪቡ ኣሎ። Method is good. ሜተድ ነቲ መሰጅ እንሕልፈሉ ሜተድ፣ መገዲ፣ ስልቲ፣ ጥበብ፣ ብጥበብ ጌርና ከነብፅሖ ክንፍትን ጽቡቕ እዩ። እቲ ትሩዝ፣ እቲ ሓቂ፣ እቲ ሳብስታንስ ግና በቲ ሜተድ ክዕብለል የብሉ፣ ወይ በቲ ሜተድ እቲ ሓቂ ክልወጥ የብሉ። እቲ ሜተድ ጽቡቕ እኳ እንተኾነ ክበዝሕ ከሎ፣ ክሓልፍ ከሎ ካብ መጠን ግና እቲ ዘገርም ትውክልትና ኣብ ኣምላኽ እምበር ኣባና ኣይኮነን። ኣብ ክእለት ስብከትና ኣይኮነን፣ ኣብ ክእለት ዘረባና ኣይኮነን። ኣምላኽ ዝተጠቕመሎም ሰባት እኳ ኮልታፋት እዮም። ኣምላኽ ዝተጠቐመሎም ሰባት ክዛረቡ ዘይክእሉ እዮም። ንርእሶም እውን ክዛረቡ ከም ዘይክእሉ ዝፈልጡ ሰባት እዮም። ንሙሴ ክጽውዖ ከሎ ኣነ ዳ ክዛረብ ዘይክእል፣ ኣነ ኮልታፍ፣ ምንም ክዛረብ ኣይክእልን። ካልእ ጋዳድለ ኣነ ዝዛረብ ዓይነት። ኤርምያስ ምስ መጹ ኣነ ዳ ቆልዓ እንደ ዘረባ እኳ ዘይክእል። እንታይ ኢኻ ትብል ዘለኻ? ነ ኣባይ ኣይኮነ፣ ኣነ ምሳኻ ክኸውን እየ። ኣነ ዝገብሮ። ኣሜን። ኣነ ዝገብሮ እዩ። ስለዚ ስብከት፣ እቲ ጥበብ ስብከታት እኳ ጽቡቕ እንተኾነ፣ በብዓይነቱ ጥበብ ተጠቒምና ነቲ ቃል ወንጌል ኣብ ብዘላ ዓለም ከነብጽሖ ጥበብ ተተጠቐምና እኳ ጽቡቕ እንተኾነ፣ እቲ ሳብስታንስ፣ እቲ ናይ መልእኽትና ሕመረት ኣብኡ ዘሎ፣ እቲ መልእኽትና ግና ብጥበብና ከይሽፈን እሞ ጥበብና ጥራይ ተራእዩ፣ ሰባት ጥበብ ጥራይ ሪኦም ነቲ ሓቂ ግና ከይረኸብዎ ከይሓልፉ ክንጥንቀቕ ይግባኣና እዩ። መዝሙራት ሎሚ ኮንተምፖራሪ ዝበሃል ሶንግ ኣብ ናይ እንግሊሽ ኣብ ቤተ ክርስቲያናት ክትሓልፉ ከለኹም፣ we use a contemporary song and old song ገለ ኣሎ። ናይ ቀደም መዛሙር ንብል፣ ሓድሽ መዛሙር ንብል። ሓድሽ መዛሙር ዝምስጠካ እዩ ንብል። እቲ መልእኽቲ ይኮነን ዝምስጠና ዘሎ፣ እቲ ሙዚቃ፣ እቲ ጣዕሚ ናይ ሙዚቃ፣ እቲ ቀነባብራ ናይ ከበሮ፣ እቲ ቀነባብራ ናይ መኣዛ ናይቲ ሙዚቃ እዩ ልብና ዝምስጠና ዘሎ እምበር፣ እቲ ሳብስታንስ፣ እቲ መልእኽቲ ኣይኮነን። በቲ መኣዛ ናይ ሙዚቃ ተመሲጥናስ፣ እቲ ቀንዲ ሳብስታንስ፣ እቲ ቀንዲ መልእኽቲ ከይረኸብናዮ፣ ንስምዒትና ጥራይ ኣሐጒስዎ፣ መንፈስና ምድሓን ከይረኸበ፣ ነፍስና ለውጢ ከይረኸበ ክንከይድ ከም እንኽእል ንሓስብ። ስለዚ እዚ መልእኽቲ ስብከት እዩ ክንብል ከለና፣ እቲ ቃል ሓቂ ምስባኽን ምምሃርን ደኣ እዩ እቲ ለውጢ ኣብ ሰብ ዘምጽእ እምበር፣ እቲ ካልእ ሕብርታት ጥበብ ግና ለውጢ ኣየምጽእን እዩ። ሃዋርያ ጳውሎስ ነዚ ተረዲኡ ነይሩ። ኣብቲ ዝጸሓፎ መልእኽቲ ቅርብ ኢለ ክሪኦ ከለኹ፣ ከጽንዖ ከለኹ፣ ኣብ ቀዳማይ ቆሮንቶስ ካልኣይ ምዕራፍ ካብ ጥቕሲ 1 ጀሚሩ ከምዚ ገይሩ ተዛሪቡ ኣሎ። ብዛዕባ እዚ ንብሎ ዘለና ትኽክል ለውጢ ብዘይብሉ ገይሩ መጠንቀቕታ ሃዋርያ ጳውሎስ ሂቡሉ። ከምዚ ኢሉ፣ ኣሕዋተየ፣ ኣነ ድማ ኣብ ማእከልኩም ከለኹ ብዘይ የሱስ ክርስቶስ ንሱ ኸኣ እቲ እተሰቕለ ሓደ ነገር እኳ ከም ዘይፈልጥ መደብኩ። እሞ ብጀካ የሱስ ካልእ እንታይ ኣይገብርን እየ? ኣይፈልጥን እየ። ምስ ዝኾነ ይኹን ዓይነት ርክብ እሞ ሃልዩንስ ነቲ ሓደ ከሐጉሶ እዚ ክዛረቦ፣ ነቲ ሓደ ዘይፈተኽዎ ኸኣ ከጉዮ እዚ ክዛረቦ፣ ኖ፣ ኣብኡ የለኹን። ብጀካ እተሰቕለ የሱስ ካልእ ኣይፈልጥን እየ። ከምኡ ምስ በለ ሓዙ። ሓደ ነገር እኳ ከም ዘይፈልጥ መደብኩ እሞ ናባኻትኩም ክመጽእ ከለኹ ኢሉ። ምስክር ኣምላኽ ሓዝዎ። ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻእኩን። ምስክር ኣምላኽ ብምንታይ? ብብሉጽ ዘረባ፣ ብዝምስጥ፣ ብዘገርም፣ ኣንታ ክንደይ ትዘረብዎ ክበሃል ኢለ ኣይኮንኩን። ምስክር ኣምላኽ ሒዘልኩም ክመጽእ ከለኹ ብጥበብ ኣይመጻእኩን። ብብሉጽ ዘረባ ኣይኮንኩን ዝመጻእኩ። ኣነሲ ኣብ ማእከልኩም ክነብር ከለኹ፣ ኣነ ኸኣ ብድኻምን ብፍርሃትን ብብዙሕ ምንብድባድን ኣባኻትኩም ይነብር። ትረምብል እናኾንኩ ነቲ ቃል ኣምላኽ ሒዘ ከገልግል ከለኹሲ ብፍርሃት፣ ብስንባድ፣ ነቲ ዝባላዕ ሓዊ ሓያል ዝኾነ ኣምላኽ ቃላቱ ተሰኪመ ከገልግል ከለኹስ ብድፍረት ኣይኮነን። እታ ዝበላ ጥራይ ክዛረብ ካልእ ከይሕውስ እናተጠንቀቕኩ፣ ንኣምላኽ እናፈራህኩ፣ ሓቂ እታ ናይ ኣምላኽ ንሳ ዶ እነግሮም ኣለኹ፣ እግዚኣብሔር ርድኣኒ እናበልኩ፣ ካልእ ከይሓወስኩ ኣብ ማእከልኩምሲ ብፍርሃትን ብምንቅጥቃጥን ብራዕድን እየ ዝነብር ዝነበርኩ። ደሓር ጥቕሲ 4 ምስ በጻሕና፣ ክሳዕ 5 ዘሎ እምነትኩም፣ እዚ ዝገበረሉ ምኽንያት ከኣ፣ እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረት፣ በቲ ሕብሪ ጥበብ እተሰረተት እምነት ናይ ብሓቂ እምነት ስለ ዘይኮነት ክትፈርስ እያ። በቲ ተጠጣብኮ፣ ተጣቢበ፣ ተጠዋውየ፣ ኣታሊለ፣ ንዓኻትኩም ከምዚ ገይረ ብዘረባይ፣ ብጥዑም ዘረባይን ብገለን ገይረሲ ዘእመንኩኹም እንተ ደኣ ኮይና፣ ጽባሕ ንግሆ ጥዑም ዘረባይ ክውዳእ እዩ። እሞ እታ እምነትኩም ኣብቲ ጥበብ ተሰረተት፣ ኣብቲ ጥበበይ፣ ኣብቲ ክእለት ዘረባይ እተሰረተት ስለ ዝኾነትሲ፣ ክእለት ዘረባ ምስ ጠፍአ፣ ጥበብ ምስ ጠፍአ፣ እምነትኩም ከኣ ክትጠፍእ እያ። እቲ ዋዕዋዕ ዝብል ሕብርታት ምስ ጠፍአ ኩሉ እቲ ስምዒታት ሓጎስ ከኣ ይጠፍእ። እቲ ስምዒት ሓፍሓፍ ኢሉ ዝነበረ ከኣ ንታሕቲ ገጹ ይወርድ። ሓቂ ይመጽእ። ስለዚ ኢሉ ዝዛረብ ከሎ ሃዋርያ ጳውሎስ ኣስተውዕሉ። ኣብ ጥቕሲ 4 ዘሎ እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረሲ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ስለዚ እታ እምነትኩም ክትስረትሲ ኣብ ስልጣን መንፈስ ቅዱስ፣ ነታ እምነትኩም መንፈስ ቅዱስ ደኣ ረቲዑሲ ኣብ ህይወትኩም እታ እምነትኩም ኣብ ኣምላኽ ክትከውን፣ ብመንፈስ ቅዱስ ዝተሰረተት እምነት ክትከውን፣ ኢደይ ዘይብላ፣ ጥበበይ ዘይብላ፣ ክእለተይ ዘይብላ ኣምላኽ ዝሃበኩም እምነት ምእንቲ ክትኮነልኩምሲ ዘስድዕ ዘረባ ኣነ ኣይተዛረብኩን። ሓቂ፣ ሲምፕል ትሩዝ፣ እታ ቀላል ሓቂ ናይ ወንጌል ንሳ ጥራይ እየ ነጊረኩም ኢሉ ቃል ኣምላኽ ይነግረና። እምበኣር ብዘይ ስብከት ወንጌል ክበጽሕ ከም ዘይክእል ርግጽ እዩ ማለት እዩ። ብስብከት እዩ ወንጌል ዝበጽሕ። ሕጂ ግን ኣብ ብዙሕ ጥበባት እናተጠቐምና ነቲ ወንጌል ከነብጽሖ ከለናስ እቲ ሓቀኛ መልእኽቲ ናይ ወንጌል ከይጠፍእ ኣነ ስከፍ ኣለኹ፣ እፈርህ። ሰባት ናይ ብሓቂ ወንጌል ሰሚዖም ተቐቢሎሞ ኣለዉ ድዮም የለውንሲ የሰክፈኒ ኣሎ። ስምዒታት ጥራይ ከይከውን። ስለዚ ንሱ እዩ ኣብዚ ክዛረብ ከሎ ነቲ ሓቂ ወንጌል እናሰበኽና ክንመላለስ ከም ዘሎና ይነግረና። ኣምላኽ ይመስገን። ሃዋርያ ጳውሎስ ኣድላይነት ስብከት ክነግረና ከሎ ግናኸ ነቲ ብእኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብእኡ ክኣምኑ እዮም? ብዘይ ሰባኺኸ ከመይ ገይሮም ክሰምዑ? ከመዮ ኣእጋር እቶም ሰናይ ዘበስሩ? ክንደይ ጽቡቕ እዩ ዝብል ጽሑፍ። እንተዘይተላእኩኸ ከመይ ገይሮም ክሰብኩ እዮም? ኢሉ ሲምፕሊ ንእምነት ዝኸውን ናብ ምድሓን ዘምጽኣና ብኣምላኽ ኦርደይን ዝኾነ ብኣምላኽ ዝተሰርዓልና ስብከት ከም ዝኾነ እቲ ቃል ኣምላኽ ዝነግረና ዘሎ። ሎሚ ስብከት ሓቂ ዝሰብኽ ሰብ ዝሰምዕዎ ኣዝዮም ውሑዳት እዮም። ኣዝዮም ውሑዳት እዮም። ንስምዒቶም ሓፍ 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 ዘብል እቲ ሳብስታንስ ግና ዘይብሉ፣ እቲ ሓቂ ዘይብሉ ሰዓብቱ እንተሪኢኻዮም ከዓ ቁፅሪ ዘይብሎም ኮይኖም ኢና እንረኽቦም ዘሎና። ከነስተውዕል ይግባእ እዩ ማለት እዩ። ትምህርቲ ሓቂ፣ እቲ መልእኽቲ ሓቅስ ይመጽእ ዘሎ፣ ይመሓላለፍ ዘሎ፣ እቲ ሓቂ ይኸይድ ዘሎ። ጆናታን ኤድወርድ እቲ ሪቫይቫል ዘምጸአ ሰብ፣ እታ መነጽሩ ገጃፍ እንድያ ነይራ፣ ከምዚ ገይሩ፣ ከምዚኣ ኢሉ ኣብታ ጣውላ ደው ምስ በለ ክሰብኽ ከሎ፣ ከምዚኣ ኢሉ ዘሰብ ኣይንቀሳቐስን ኢሎሞ። ከምዚኣ ኢሉ ይሰብኽ። ጆናታን ኤድወርድ፣ ባይ ዘ ወይ፣ እቶም ደቁ፣ እቶም ዘርኡ፣ ዘርኢ ጆናታን ኤድወርድ በዓል መን እዮም፣ ኣበይ ኣለዉ ኢልና እንተርኢናዮም፣ ገሊኦም ፕሬዚደንትስ እዮም። ናይ ኣሜሪካ ፕሬዚደንት ካብ ዝኾኑ ደቂ ጆናታን ኤድወርድ ኣለዉ። ደቂ ጆናታን ኤድወርድ ሎየርስ ኣለዉ። ደቂ ጆናታን ኤድወርድ ኣብ ዝተፈላለየ ጽፍሕታት ዝበጽሑ ኣለዉ። ንእግዚኣብሔር ክትእዘዝ ከለኻ በረኸት እግዚኣብሔር ከም ዝስዕበካ፣ ኣዝዩ ኣይገድፈካን እዩ። ነቲ ቃል ሓቂ ሒዝካ ምስ እግዚኣብሔር ክትመላለስ ከለኻ እግዚኣብሔር እሙን እዩ። ውዕለትካ ዝጠልም ገፋዒ ኣምላኽ ኣይኮነን። ሓዉ ንጆናታን ኤድወርድ ናይ ሰይጣን ሰዓቢ እዩ ነይሩ። ብዙሕ ንኣምላኽ ዝስዕብ ኣይነበረን። ሪሰርች ገይሮም ዘምጽዎ እቲ ጽሑፍ ከነንብብ ከለና፣ ደቂ ጆናታን ኤድወርድ ከም ዝበልኩኹም ፕሬዚደንት፣ ሎየር፣ ዝተፈላለየ ናይ እግዚኣብሔር ሰባት ኮይኖም ኣብ ዝተፈላለየ ዝኸበረ ቦታ ክበጽሑ ከለዉ፣ ደቂ ሓዉ ግና ገሊኦም ሰብ ዝቐተሉ፣ ገሊኦም ኣብ እስር ቤት፣ ገሊኦም ክሪሚናልስ፣ ከምታ ንሱ ንኣምላኽ ክሒዱ ዝሓለፋ መገዱስ እቶም ደቁን ደቂ ደቁን ከኣ እቲ መርገም ከመይ ኢሉ ከም ተሓላለፈ ኢኻ ትርኢ። ጆናታን ኤድወርድ ነታ ትኽክለኛ ሓቂ ናይ ወንጌል ከየመሳመሰ ብምስባኹ፣ እቲ ግሬት ኣዌክኒንግ፣ ዓብዪ ምንቕቓሕ ዝብልዎ ዘምጸ ሰብኣይ እዩ ማለት እዩ። ስለዚ ምንቕቓሕ ዝመጽእ ብስብከት እዩ፣ ከምቲ ዝበልክዎ ማለት እዩ። ትኽክለኛ ሓቂ ቃል ኣምላኽ እዩ ንሰብ ዝልውጦ እምበር፣ እቲ ካልእ ብላዕሊ ዝግበር ጥበባት ንሰብ ለውጢ ኣየምጻሉን እዩ። ንሓዞ። ክብሪ ንኣምላኽ ይኹን። ኣሜን። ኣሜን ዶ ክሰምዕ? ኣሜን። ከምቶም ነገርቲ ሓቂ ይግበረና። ከም በዓል ኣሜን። ጆናታን ዊድወርድ፣ ከምቶም ኩሎም ዝጠቐስናዮም ዓበይቲ ኣቦታት፣ ከም ሃዋርያ ጳውሎስ ከየመሳመሱ፣ ክምህ ከይበሉ፣ ብትኽክል ነቲ ሓቂ፣ ሲምፕል ሓቂ፣ ቀላል ሓቂ ንኣኣ ኣሕሊፎም ዝኸዱ፣ ንሕና ኸኣ ከምኣ ክንገብር